መዝሙር 138። ብምሉእ ልበይ የመስግነካ፣ ኣብ ቅድሚ ኣማልኽቲ ምስጋናኻ እዝምር። ንቓልካ ሓለፋ ኩሉ ስምካ ኣዕቢኻ ኢኻ እሞ፣ ናብ ቅዱስ መቕደስካ ኣቢለ ክሰግድ፣ ንስምካ እውን ስለ ሳህልኻን ሓቅኻን ኢለ ከመስግኖ እየ። በታ ዝጸዋዕኩላ መዓልቲ መለስካለይ፣ ኣትባዕኻኒ፣ ንነፍሰይ ኣበርታዕኻያ። ጐይታየ፣ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም። ክብሪ እግዚኣብሄር ዓብዪ እሞ፣ ብዛዕባ መገድታት እግዚኣብሄር ክዝምሩ እዮም። እግዚኣብሄር ልዑል እዩ እሞ፣ ንትሑት ይርእዮ፣ ንዕቡይ እውን ካብ ርሑቕ የለልዮ። ብማእከል መከራ እኳ እንተኸድኩ፣ ንስኻ ህያው ትገብረኒ። ኢድካ ኣብ ኵራ ጸላእተይ ትዝርግሕ፣ የማነይቲ ኢድካ እውን ተድሕነኒ። እግዚኣብሄር ክፍጽመለይ እዩ። ጐይታየ፣ ጸጋኻ ንዘለኣለም ይነብር፣ ንተግባር ኣእዳውካ ኣይትሕደጎ። ሃሌሉያ። ኣሜን። ሃሌሉያ። መዝሙር 141። ጐይታየ፣ ናባኻ ኣእዊ ኣለኹ፣ ቀልጢፍካ ምጸኒ። ክጽውዓካ ከለኹ ንድምጸይ ጽን በሎ። ጸሎተይ ኣብ ቅድሜኻ ከም ዕጣን፣ ምልዓል ኢደይ ከም መስዋእቲ ምሸት ይኹን። ጐይታየ፣ ንኣፈይ ቀፊር ግበረሉ፣ ደገ ከናፍረይ ሓሉ። ምስ ገበርቲ እከይ ረሲዓነት ከይገብርሲ፣ ንልበይ ናብ ክፍኣት ኣይተዘንብሎ። ኣነውን ካብቲ ጥዑም ብልዖም ኣይብላዕ። ጻድቕ ይውቅዓኒ፣ ለውሃት እዩ፣ ይዘልፈኒ፣ ዘይቲ ርእሲ እዩ፣ ርእሰይ ኣዕበዮ። ጸሎተይ ግና ብእከዮም እዩ። ፈረድቶም ብገደል ምስ ጸደፉ፣ ቃላተይ ጥዑም ምዃኑ ክሰምዑ እዮም። ከምቲ ሰብ ንምድሪ ዝትልሞን ዝሓርሶን፣ ኣዕጽምቶም ከምኡ ኣብ ኣፍ ሲኦል ተበተነ። ኦ እግዚኣብሄር ጐይታየ፣ ኣዒንተይ ናባኻ እየን፣ ኣባኻ እውከል ኣለኹ። ንነፍሰይ ኣይትኽዓዋ። ካብቲ ዘጻወዱለይ መጻወድያ፣ ካብ መፈንጥራ ገበርቲ እከይ ሓልወኒ። ኣነ ክሓልፍ ከለኹስ ረሲኣን ኣብ መጻወድኦም ይውደቑ። ሃሌሉያ። ኣሜን። ሃሌሉያ። ሃሌሉያ። መዝሙር 142። ብዓውታ ናብ እግዚኣብሄር ኣእዊ፣ ብድምጸይ ናብ እግዚኣብሄር እምህለል ኣለኹ። ጓህየይ ኣብ ቅድሚኡ ኣእክኡ፣ ሽጋረይ ኣብ ቅድሚኡ እነግር። መንፈሰይ ኣብ ውሽጠይ ምስ ማህመነ መገደይ ፈለጥካ። ኣብታ ዝሓልፋ መገዲ መፈንጠራ ሃቡለይ። ኣብ የማን ጠምት እሞ ርኤ፣ ዝፈልጠኒ የልቦን። መዕቆቢ ሰኣንኩ፣ ንነፍሰይ ግዲ ዝገብረላ የልቦን። ዎ እግዚኣብሄር፣ ናባኻ የእዊ። ንስኻ መዕቆብየይ፣ ኣብ ምድሪ ህያዋን ግደይ ኢኻ። ኣብ ብዙሕ መከራ እየ ዘለኹ እሞ፣ ኣውያተይ ስማዕ። ሃይሎምኒ እዮም እሞ፣ ካብ ሰጎግተይ ኣናግፈኒ። ንስምካ ከማሱስ ንነፍሰይ ካብ ማእሰርቲ ኣውጽኣያ። ሰናይ ክትገብረለይ ኢኻ እሞ፣ ጻድቃን ክኸቡኒ እዮም። ሃሌሉያ። ኣሜን። ኣሜን። ሃሌሉያ። ሃሌሉያ። ነፍሰይ ንእግዚኣብሄር ኣመስግኒ። ብህይወተይ ከለኹ ንእግዚኣብሄር ከመስግኖ፣ ክሳብ ዘለኹ ንኣምላኸይ ክውድሶ እየ። ብመሳፍንቲ በቲ ክረድኣኒ ዘይከኣሎ ወዲ ሰብ ኣይትወከሊ። ትንፋሱ ይወጽእ፣ ናብ መሬት ይምለስ። በታ መዓልቲ እቲኣ ሃቐናኡ ይጠፍእ። ኣምላኽ ያዕቆብ ዝረድኤቱ፣ ተስፍኡ ከኣ ኣብ እግዚኣብሄር ኣምላኽ ዝገበረ ሰብ ብፁዕ እዩ። ንሰማይን ምድርን ንባሕርን ኣብኡ ዘሎ ኩሉን ዝገበረ፣ ንሓቂ ክሳዕ ዘለኣለም ዝሕሉ፣ ንጥቑዓት ፍትሒ ዘውጽኣሎም፣ ንጥሙያት እንጌራ ዝህቦም ንሱ እዩ። እግዚኣብሄር ንእሱራት ይፈትሖም፣ እግዚኣብሄር ንዓይኒ ዕዉራት ይኸፍት፣ እግዚኣብሄር ንዝደነኑ የቕንዖም፣ እግዚኣብሄር ንጻድቃን የፍቅሮም፣ እግዚኣብሄር ንስደተኛታት የዕቁቦም፣ እግዚኣብሄር ንዘኽታማትን መበለትን ይኣልዮም፣ ንመገዲ ረሲኣን ግና ይጠዋውያ። እግዚኣብሄር ንዘለኣለም ይመስገን። ኦ ጽዮን፣ ኣምላኽ ንውሉድ ወለዶ ይንገስ። ሃሌሉያ። ኣሜን። ሃሌሉያ። ኤርምያስ፣ ሚክያስ፣ go ahead. መዝሙር 100። ይድግፎም። ንርሱኣን ግና ኣብ ምድሪ የውድቖም። እግዚኣብሔር ብምምሳው ዘምሩሉ፣ ንኣምላኽ ውዳሴ ብመሰንቆ ዘምሩሉ። እቲ ንሰማያት ብደበና ዘጎልብብ፣ ምድሪ ዘናም ዘደሉ፣ ናብ ኣኽራን ሳዕሪ ዘብቁል፣ እቲ ንእንስሳን ንዝምህለሉ ጫጫዊት ኮኾባትን ዝምግብ ዘምሩሉ። ንሃየሉ ፈረስ ኣይብህጎን፣ በእግራ ሰብ ኣይሕጎስን። እግዚኣብሔር በቶም ዘፍረዮም፣ ንጸጋዎም ዝጸበዮም ይሕጉስ። መሃርሃር መዓውፂኺ ኣጽንዑ፣ ንደቅኺ ኣብ ማእከልኪ ባርኽዎም እዩ እሞ፣ ዎ ኢየሩሳሌም እግዚኣብሔር ኣመስግኒ፣ ዎ ጽዮን ንኣምላኽኪ ውዳሴ። ኣብ መሰናይትኪ ሰላም ይገብር፣ ብሰብሑ ሰናይ የጸግበኪ። ትእዛዙ ናብ ምድሪ ይሰድድ፣ ቃል ቅልጡፍ ቃል ቅልጡፍ ይግዮ፣ ንበርዱ ከም ጸምሩ ይህብ፣ ንኣሳይቲ ከም ሓሙኽሽቲ ይብትኖ፣ ንበረዱ ከም ራፍ ይድርቦ፣ ኣብ ቅድሚ ቁሩኸ መን ይቕብኦ? ቃሉ ይሰግድ እሞ የምክኾ። የምክኾ። ነፍሶ እሞ ማያት የውሕዙ። ቃሉ ንያዕቆብ ስርዓታቱን ፍርድታቱን ንእስራኤል ነገረ። ንኻልኦት ኣህዛብ ከምዚ ከቶ ኣይገብረሎምን፣ ፍርድታቱ ኸኣ ኣይፍልጡን። ሃሌሉያ። ኣሜን። ሃሌሉያ። Go ahead. Praise the Lord, O Jerusalem, praise your Lord, your God, O Zion, for he has strengthened the bars of your gates. He has blessed your children within you. He makes your borders peaceful. He fills you with the fatness of wheat. He sends his word to the earth. His word runs swiftly. He gives snow like wool. He scatters the mist like ashes. He casts out his ice like marls. Who will be able to stand before his frost? He will send out his word and melt them. His wind will blow, and the waters shall flow. He declares his word to Jacob, his ordinance and judgment to Israel. He has not done He has not done so with every nation, and he has not revealed to them his judgment. Hallelujah. ኣሜን። ሃሌሉያ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት፣ ፍጹም ምሉእ ሰማያተ ወምድረ ቅዱሳተ። ስብሐቲከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣየ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህጻን ከም ስርዓት ሕጊ ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ባረኾ። ኦ ጐይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምስ ኣቦኻን መንፈስ ቅዱስን ሎምን ኩሉ ሳዕ ንሰግደልካ ኣሎና። ኣሜን። ሱራፌል። Behold, I am about to stand before the judge, terrified and trembling because of my many sins. For a life spent in pleasures deserves commendation, but repent, O my soul, so long as you dwell on this earth, for inside the grave dust does not praise. And in death no one remembers, neither in Hades does anyone give thanks. Therefore arise from the slumber of laziness, and entreat the Savior, repenting and saying, God have mercy on me and save me. Reader 2. If life were everlasting and this world ever existing, you would have an excuse, O my soul, but if your wicked deeds and ugly evils were exposed before the judge stood, your answer would be good by relying on the bitter sweet, negligent discipline of the flesh. O Christ our God, before your awesome seat of judgment I am terrified, and before your council of judgment I submit, and from the light of your divine radiance I come. I, the wretched and defiled, arise from my bed many in my life. I take example of the publicans, even my trust is thine. O God, forgive me and have mercy on me, a sinner. Amen. ኦ ንጽህቲ ድንግል፣ ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዝጋማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊተ ምሕረትን እትልምን ኣላይት ኣደ ኢኺ። ኣደ ምንጪ ህይወት ንጉሰይን ኣምላኸይን ጐይታ ኢየሱስ ክርስቶስ ተስፋይ ኢኺ። ኦ ጐይታ፣ በዛ ለይቲ እዚኣ ንዓ እሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጐይታ፣ ከምቲ ኣባኻ ተወኪልና ዘሎና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ። ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩላ ወሰናት ምድሪ ስምዓና። ኦ ጐይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቍበናን። ኣሜን። ኦ ጐይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጐይታ፣ ብሩኽ ኢኻ እሞ ሓቅነትካ ኣረድኣኒ። ኦ ጐይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጐይታ፣ ምሕረትካ ንዘለኣለም ይነብር። ኦ ጐይታ፣ ንዓይ ንተግባሪካ ካብ ወለዶ ናብ ወለዶ መዕቆቢ ስለ ዝኾንካ ኣይትንጸገኒ። ኦ ጐይታይ፣ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጐይታ፣ ኣባኻ ተወኪለ ኣለኹ እሞ ኣድሕነኒ። ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ። ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘለኻን ኣቦን ወድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ልዑል ጐይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ ኣዘንቱ። ቀጽል። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ካብ ቅድስቲ ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሞታት ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ሕያዋንን ምዉታትን ክፈርድ ከም ብሓድሽ ክመጽእ እዩ። ኦ ጐይታ መሓረና። ምስጋና ንኣቦን ወድን መንፈስ ቅዱስን ሎምን ኩሉ ሳዕን ዘለዓለም ዓለም ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጐይታ ሓጢኣትና ሕደገልና፣ ኦ ጐይታ በደልና ይጸብጽበልና፣ ኦ ጐይታ ኣበሳና ይቕረ በለልና። ኦ ጐይታ ንሕሙማት ስብኻ ኣብጽሓዮም፣ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጐይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ንጹህ ኾንካ ጐይታ መሓረና። ኦ ካብ ሓጢኣት ንጹህ ኾንካ ጐይታ ርድኣና፣ ልማናና ከዓ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና። ኦ ጐይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ። ፍስሕቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ንቅድስቲ ድንግል ማርያም። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምህረና ናብ ጐይታ ለምንልና። ኦ ቅድስቲ ድንግል ማርያም ወላዲተ ኣምላክ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣትና ክጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላክና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ተዘከርና። ኣሜን። መእተዊ ጸሎት ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲት ኣምላኽ መድሓኒ ዓለም ስለ ዝወለድክልናን መጺኡ ኸኣ ንነፍስና ስለ ዘድሓነልናን ነመስግነኪ። ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማእታት ኣኽሊሎም፣ ንጻድቃን ዕልልታኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት ብሓደ ዝመለኮት ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ኣሜን። We believe in one God, God the Father, creator of heaven and earth and all things seen and unseen. We believe in one Lord Jesus Christ, the only begotten Son of God, begotten of the Father before all ages, Light of light, true God of true God, begotten, not created, of one essence with the Father, by whom all things were made. For us men and for our salvation came down from heaven and was incarnated by the Holy Spirit and the Virgin Mary, became man. He was crucified for us under Pontius Pilate. He was suffered and was buried. On the third day he rose from the dead. According to the scriptures, he ascended into the heavens and sat at the right hand of his Father. And he is coming again in his glory to judge the living and the dead, whose kingdom there shall be no end. Yes, we believe in the Holy Spirit, the Lord, the giver of life, who proceeds from the Father, who with the Father and the Son is worshipped and glorified, who spoke by the prophets, and in one holy Catholic and Apostolic Church. We confess one baptism to remission of sins, and we look for the resurrection of the dead and the life of the coming age. Amen. ኦ ጎይታ፣ ጸሎትና ሰሚዕካ ሓጢኣትና ሕደገልና። በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመልኣኻን ርህሩህን፣ ነቶም ኣነ ዝቐዳማዮም ሓጢኣተኛታት እውን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም፣ ኦ ጐይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልመናና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ። ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና። ካብ ኩሉ ክፉእ ሓዘንን ስቅያትን ርድኣና። ብህልውናኦም ቅኑዕ ቀቦ ቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰጥን ፍልጠትካ ክንበጽሕ ኣድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጐይታ፣ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እምተጸጋ። እግዚኣብሔር ምሳኺ እዩ፣ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ጐይታ፣ ምሕረትካ ኣብ ልዕሌና ቀልጢፋ ትውረድ፣ ብርሃን ገጽካ ድማ ኣብ ነፍስና ይኹን። ዘድሕነና ምሕረትካ ይምጻእ፣ ዘሐጉሰና ሕያውነትካ ይገለጽ። ኦ ጐይታ፣ ካብ ኩሉ እኩይን ካብ ኩሉ ስሕተትን ሓልወና፣ ከምቲ እተዛረብካዮ ድማ ተቐበለና። ኣብ መንጎናን ኣብ መንጎኻን ሰላም ግበር። ንተጋገየ ናባኻ ክትመልሶ እትኽእል ንስኻ ኢኻ እሞ፣ ኣብቲ ቁጽሪ ዘይብሉ ቦታኻ ንሰግደልካ ኣለና። ናባኻ ኣብ ዘእወናሉ ግዜ ትሰምዓና፣ ድኻምና ትጸውርን ሓጢኣትና ትዕገስን ንስኻ ኢኻ። ከመይ እግዚኣብሔር ኣምላኽና ንስኻ መሓሪ ኢኻ። እስመ መሓሪ ውእቱ እግዚኣብሔር ኣምላክነ። ጸል እዩ ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ እምተጸጋ። እግዚኣብሔር ምሳኺ እዩ፣ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንስኻ ኩሉ ግዜ ወዲ ኣብ ስለ ዝኾንካ ናብዛ ዓለም ዝተገለጽካ ንደቂ ሰብ ክትከናኸንን ከተዕብን ከኣ ኢኻ። ንሕሩያትካ ሰናያት ትህብ ንስኻ ኢኻ እሞ፣ ንዓይ ንባርያኻ ኩሉ ሰዓብ ሰናያትካ ሃበኒ። ንህዝብኻ ምድሓን እትህብ ንስኻ ኢኻ። ክትረአ ብፍቓድካ ተገለጽካ። ከማኻ መሓርን ቅዱስን ኣምላኽ መን ኣሎ? ሕጂ ድማ ከም ዝፈቕርኻ ቅረበለልና፣ ከም ዕቤት ምሕረትካ ድማ ኣበሳና ደምስስ። ይእዜኒ ወዘልፈኒ ወለዓለመ ዓለም። ኣሜን። ኦ ኣብ ኪሩቤል እትነብር ኣምላኽና፣ ብመላእኽቲ እትምስገንን እትውደስን፣ ናብ ቅዱስ ማሕደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ንሓስብ፣ ናይ ሰርኪ ምስጋና ክንውፍየልካ፣ ንስኻ ናይ ኩልና ምሕጽንታን ልማኖን ተቐበል። ሰማያዊ ምስጢርካ ነስተውዕል፣ ሰናይ ጨና መኣዛ ብእምነት ሃበና። ንኹልና ብዘይ ምጭናቕን ብዘይ ስዕረትን ብዘይ መዕንቀፍን ሓሉ። ነጋርና ካብ ምንድላጽ፣ ነዒንትና ድማ ካብ ንብዓት፣ ነፍስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመርኻ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ይእዜኒ ወዘልፈኒ ወለዓለመ ዓለም። ኣሜን። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለ። በእንተ ምሕረትከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ማሕፀና ዘጾረከ እግዚኦ ተሣሃለነ። በእንተ እደዊሃ ለገሰሳከ እግዚኦ ተሣሃለነ። በእንተ ኣብራኪሃ ለሐቀፋከ እግዚኦ ተሣሃለነ። በእንተ ኣጥባቲሃ ለሐፀናከ እግዚኦ ተሣሃለነ። በእንተ ከናፍሪሃ ለሰዓማከ እግዚኦ ተሣሃለነ። በእንተ ዘባና ዘሐዘለከ እግዚኦ ተሣሃለነ። በእንተ ኣእጋሪሃ ለአንሶሰዋ ምስሌከ እግዚኦ ተሣሃለነ። በእንተ ግዝረትከ እግዚኦ ተሣሃለነ። በእንተ ጥምቀትከ እግዚኦ ተሣሃለነ። በእንተ ጾምከ እግዚኦ ተሣሃለነ። በእንተ ሕማምከ እግዚኦ ተሣሃለነ። በእንተ ትእዝዞትከ እግዚኦ ተሣሃለነ። በእንተ ጽፍዓትከ እግዚኦ ተሣሃለነ። በእንተ ዘሰለቡ ክዳንከ እግዚኦ ተሣሃለነ። በእንተ ክሥፈትከ እግዚኦ ተሣሃለነ። በእንተ ኵርዓትከ እግዚኦ ተሣሃለነ። በእንተ ቅንኦትከ እግዚኦ ተሣሃለነ። በእንተ ስቅለትከ እግዚኦ ተሣሃለነ። በእንተ ሞትከ እግዚኦ ተሣሃለነ። በእንተ ርግዘተ ገቦከ እግዚኦ ተሣሃለነ። በእንተ ውኅዘተ ደምከ እግዚኦ ተሣሃለነ። በእንተ ግንዘትከ እግዚኦ ተሣሃለነ። በእንተ ዝኅርከ እግዚኦ ተሣሃለነ። በእንተ ብካያ ለእምከ እግዚኦ ተሣሃለነ። በእንተ ሐዘና ለእምከ እግዚኦ ተሣሃለነ። በእንተ ገዓራ ለእምከ እግዚኦ ተሣሃለነ። በእንተ ትንሣኤከ እግዚኦ ተሣሃለነ። በእንተ ዕርገትከ እግዚኦ ተሣሃለነ። በእንተ ሥጋከ ወደምከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። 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 ተሣሃለነ። ኦ ዘወረድከ እምሰማይ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘወረድከ እምሰማይ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘወረድከ እምሰማይ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተሰብእከ እምቅድስት ድንግል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተወለድከ እማርያም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰከብከ ውስተ ጎል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተጠብለልከ በአጽርቅት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተከደንከ ቆጽለ በለስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተገዛእከ ኣመ ሰሙነ ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተምህርከ ከመ ሕፃን በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘልህቅ በመልሕቅ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተኣዘዝከ ከመ ገብር በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተጠመቅከ በዮርዳኖስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘጾምከ 40 መዓልተ ወ40 ሌሊተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተመገብከ በገዳም በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘኀረይከ ሐዋርያት በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአንሰሰውከ ውስተ ዓለም በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘመሃርከ ቃለ ወንጌል በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘኀፀብከ እግረ ኣርዳኢከ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአኀዙከ ኣይሁድ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአሰሩከ ድኅሪተ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘሰሐቡከ ከመ በግዕ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘሐተቱከ ከመ ሲራክ ወፍያተ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአቀሙከ ውስተ ዐውድ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘጸፈዉከ መልታሕቲከ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘሰለቡከ ክዳነከ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘቀሠፉከ ዘባነከ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአልበሱከ ከለሜዳ ዘለይ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተቈራዕከ ርእሰከ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአስተቄጸሉከ አክሊለ ሦክ በእንቲኣነ። ሰምዓነ ኣምላክነ ወመድኃኒነ። ክርስቶስ። ዘአፀሩከ መስቀል በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘቀነዉከ እደዊከ ወእገሪከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘሰቀሉከ ዲበ ዕፅ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘሐሰዩከ ብያዘ ምስለ ሞት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተዓገሥከ ጽእለተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘጥዕምከ ሞተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተገዝኡከ ገቦከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአውሐዝከ ደመ ወማየ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአውረዱከ እመስቀል በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘገነዙከ ዮሴፍ ወኒቆዲሞስ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘወደዩከ ውስተ ዝህር በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተንሣእከ በሣልስት ዕለት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘዐረገ ውስተ ሰማያት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘፈኖከ መንፈሰከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዳግመ ስብሐት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘትኴንን ሕያዋነ ወሙታነ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ። ንስእል ወነኀሥሥ ናስተበቍዕ ወንወድስ ዕበየ ተአምሪሃ ብዙኃ ለእመ ጸባኦት ንጉሥ እለ ትነብሩ ተንሥኡ ወእለ ታረምሙ አብስሑ። ማርያም በቃለ ስብሐት ጸውዑ ቁሙ። ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ሰላም ለቅድስት ድንግል መርዓተ አብ ወእመ በግዑ። ቡርክት ማርያም ቡርክት ኣንቲ ማርያም ሠናይት ኣንቲ ማርያም ወቡሩክ ፍሬ ከርሥኪ መድኃኔ ኵሉ ዓለም። ኤሎሄ ኤሎሄ ዘአመ ትቤ በጽራሕከ ተማኅፀነ ምህለላ ነስማዕ ለከ። እግዚአብሔር አብ አኃዜ ኵሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ አበሳነ። አልብነ ረዳኢ በጊዜ ምንዳቤ ወሐዘን። እስመ ዘእንበሌከ ባዕድ። ወለጻድቃንሰ ምግባሮሙ ትምህሮሙ። ለነሰ ለዘአልብነ ምግባረ ሠናይ ለእመ መሃርከነ ውእተ አሚረ ትሰመይ መሐሪ። መሐረነ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። ንፌኑ ስብሐተ ወለከ ናዐርግ። መሐረነ መሐሪ ኃጢአተነ አስተስሪ። ወአድኅነነ። ወተማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር አምላክ ወመድኃኒነ ኢየሱስ ክርስቶስ ተሣሃለነ። በብዝኃ ምሕረት። ደምስስ አበሳነ። ወፈኑ ሣህለከ ላዕሌነ። ውእቱ ሣህል። ሃሌሉያ መሐረነ መሐሪ። ወተሣሃለነ። ሀብ ሣህለከ መሐሪ። ኢታጥፍአነ ተዘኪረከ ዘትካት። በምሕረት። እስመ መሐሪ አንተ። ብዙኅ ሣህልከ ለኵሎም ለይጼውዑከ። ይጼውዑከ ሰማይ ወምድር። መሐሪ ዘውስተ ዘውስተ አድኅኖ። ለአምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ። ይፈኑ ለነ ሣህሎ። እስመ አብ የአክል ለዘሰአሎ። ሃሌሉያ። ስብሐት ሎቱ ይደሉ። ሃሌሉያ። አኰቴት ሎቱ ይደሉ። ሃሌሉ። ለክርስቶስ በእንቲአኵሉ። ሃሌሉያ፣ ሃሌ፣ ሃሌ። ወይእዜ ነፍስየ። ኀበ ንጉሠ ስብሐት። ኣመ ሐጽን ነፍስየ። ወአምላኪየ። ኣመ ሐጽን ነፍስየ። ኩሉ ምግባር እኩይ ኣድኅና ለነፍስየ። ኀበ አምላከ ምሕረት። ኣመ ሐጽን ነፍስየ። ኀበ ንጉሠ ስብሐት። ኣመ ሐጽን ነፍስየ። እግዚእየ ወአምላኪየ። ኣመ ሐጽን ነፍስየ። እምኩሉ ምግባረ እኩይ ኣድኅና ለነፍስየ። ንስኣሎ። ናስተምህሮ። ለአምላክነ ጻድቅ እስመ ጽድቅ ቃሉ። ዘይክል ኩሎ። ኣልቦ ዘይሰኣኖ። አምላከ ነዳያን ረዳኤ ምንዱባን። እምኀቤከ። ዘይክል ኩሎ ወኣልቦ ዘይሰኣኖ። ኣምላከ ነዳያን ናዛዜ ሕዙናን። እምኀቤከ ተማኅፀነ። ዘይክል ኩሎ ወኣልቦ ዘይሰኣኖ። ነዳያን ወተስፋ ቅቡፃን። እምኀቤከ ተማኅፀነ። ዐቀብከነ እምነግህ እስከ ሰርክ ዕቀበነ እግዚኦ። እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ተሣሃልከ እግዚኦ ምድረከ። ሃሌሉያ። ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ። ተወከፍ ምህላነ ሰላመከ ሀበነ ወማእከሌነ ይትርሐቅ። ይትርሐቅ እምኔነ። ሃሌሉያ። ሰአለነ ጊዮርጊስ ኀበ እግዚአብሔር። ለእግዚአብሔር ወጸሊ በእንቲአነ። ሐረዶ ወደቀ ድቦ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት። ረገጸ ምድር አንሥአ ሙታነ አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። ዐርየነ እግዚኦ ሣህለከ። ሃሌሉያ። ሰላመ አብ ወሰላመ ወልድ ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንቁም ንስግድ ኩልነ ኀበ ማርያም እምነ። ባርከኒ አባ እንሣእ በረከትከ በእንተ ሰላማ ለቅድስት ቤተ ክርስቲያን። አባ ባርከኒ እንሣእ በረከትከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሥ ዐቢይ። አብሰራ ለማርያም ወይቤላ ትወልዲ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። ኀቤየ እንቲአየ ሠናይተ ርግብየ መዓዛ አፉሃ ከመ ኮል ወኩሉ ነገራ በሰላም። ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ንዑ ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ። እስመ እመ አምላክ ይእቲ ድንግልናቲሃ ክልኤቲ ዛቲ ይእቲ ትንቢቶሙ ለነቢያት ሞገሰ ስብከቶሙ ለሐዋርያት እሞሙ ለሰማዕት ወእኅቶሙ ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ስግደት በምድር ወሰማያት በባሕር ወበቀላያት ለዓለመ ዓለም። ሰላመ አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ወሀብተ ረድኤቱ ለእግዚእነ መድኃኒነ ኢየሱስ ክርስቶስ የሀሉ ማእከሌነ ወማእከለ ኩልክሙ ሕዝበ ክርስቲያን። እግዚኦ መሐረነ ክርስቶስ። መሐረነ ክርስቶስ። መሐረነ ክርስቶስ። በእንተ ማርያም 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 መሐረነ ክርስቶስ። በእንተ ሚካኤል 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 መሐረነ ክርስቶስ። በእንተ ገብርኤል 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 መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። በእንተ ሰንበት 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 መሐረነ ክርስቶስ። እግዚኦ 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 መሐረነ ክርስቶስ። ሰአሊ ለነ ማርያም ወልድኪ ሣህሎ ይክፍል ለነ። ሰአሊ ለነ ማርያም ለለ ሰዓቱ ተግባረ እደዊሁ ለወልድኪ ይንጥፋእ በከንቱ ኵሎ መዓልተ ወኵሎ ሌሊተ። ብዙኀ ኃጢአተ ዘገበርነ በእንተ ማርያም እምከ ስረይ እግዚኦ። ምሕረትከ በላዕሌነ። እግዚኦ። አጥዕመከ እምኔነ። እግዚኦ። ለኵሎሙ ሕዝበ ክርስቲያን። እግዚኦ። ነፍሳተ አግብርቲከ ወአእማቲከ ኵሎሙ ክርስቶሳውያን። ነፍሰ አቡነ እንጦንዮስ። እግዚኦ ዕቀብ። ለጳጳስነ መቃርዮስ። እግዚኦ ዕቀብ። ለሀገሪትነ ኤርትራ። እግዚኦ ዕቀባ። ለዛቲ ሀገር። እግዚኦ ዕቀብ። ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑርረልና። ኣብ ኣርያም ዘሎ ምሕረት ኣውርደልና። ሓጢኣትና ደምሲስካ መወዳእታና ጸብቐልና። ወዲ ሰብ መወዳእትኡ እንተጸበቐ እሞ መወዳእታ ኩልና ጸብቐልና። ምስ ቅዱሳን ኣብ የማንካ ዘዕርፋ ነፍሳት፣ ገጽካ ርእየን ዝሕጎሳ ነፍሳት ዓድለና። ቅዱስ እግዚኣብሔር ኣምላኽና፣ ነዚ ዝሃብካና ዘመን ድማ ክንሕደሰሉ፣ ክንልወጠሉ፣ ዝጎደለና ክነማልኣሉ፣ ብመንፈስ ዓቢና ድማ ናብ ሰማይ እንጥምተሉ ዘመን ግበረልና። ነቲ ግዜ ክንጥቀመሉ ደኣ እምበር እቲ ግዜ ከይጥቀመልና ንስኻ ርድኣና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ተረኺቡ ዘሎ ሰላም ድማ ናይ ሓቂ ሰላም፣ ናትካ ሰላም ግበረልና። ኣብ ሕማም ዘለዉ ፈውሰልና፣ ኣብ ሓዘን ዘለዉ ጸናንዓልና፣ ተጨኒቖም ዘለዉ ርህወሎም፣ ጠምዮም ጸሚኦም ዘለዉ ንስዓዮም፣ ብስጋ ብነፍሲ ዝተኣስሩ ፍትሓዮም፣ ፋሕ ዝበሉ ድማ ኣክቦም፣ ወፊሮም ዘለዉ ደሓን የእትወልና፣ ገሾም ዘለዉ ድማ ደሓን ምለሰልና። ወለድናዮም ኩሎም ኣወዳቶም ኣዋልዶም ባሪኽካ ቀዲስካ ንዓኻ ዝኾኑ ገርካ የዕብየልና። ነፍሳተ ኣግብርቲከ ወኣእማቲከ ተስፋ ሚካኤል፣ ገብረ እግዚኣብሔር፣ ኤልሳቤጥ፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ሕዙናን ድማ ኣጸናንዓልና። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም። ሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ፣ ብፍስሒ ደስ በልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ስሉስ ቅዱስ መሐረነ። ስሉስ ቅዱስ መሐረነ። መላእክተ መላእኽቲ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ናብ ክርስቶስ ወድኺ ለምንልና። ሓጢኣትና ክሓድገልና። ንኣብ ንወልድ ንመንፈስ ቅዱስ ክብርን ምስጋናን ይኹን፣ ሎምን ኩሉ ሳዕን ንዘለዓለም ዓለም። ተንሥእዎ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ኦ ጎይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም እትርእይዎ ዘለኹም ክሩዛት ነቢያትን ጻድቃንን ደለዩ ግና ኸኣ ኣይረኣዩን፣ ነዚ ንስኻትኩም ትሰምዑ ዘለኹም ክሰምዑ ደለዩ ግና ኸኣ ኣይሰምዑን። ናታትኩም ግና ዝርእያ ዘሎ ኣዒንትኹምን ዝሰምዓ ዘሎ ኣእዛንኩም ብፁዓት እዮን ዝበልካዮም ንኣና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ድልዋነ ለሰሚዐ ወንጌል ቅዱስ። ትነዝኀኒ በአሕዛብ ወእነጽሕ ተሐጽበኒ ወእምበረድ እጸዓዱ ታስተሰምዐኒ ትፍሥሕተ ወሐሤተ። ትነዝኀኒ በአሕዛብ ወእነጽሕ ተሐጽበኒ ወእምበረድ እጸዓዱ ታስተሰምዐኒ ትፍሥሕተ ወሐሤተ። ትነዝኀኒ በአሕዛብ ወእነጽሕ ተሐጽበኒ ወእምበረድ እጸዓዱ ታስተሰምዐኒ ትፍሥሕተ ወሐሤተ። ትነዝኀኒ በአሕዛብ ወእነጽሕ ተሐጽበኒ ወእምበረድ እጸዓዱ ታስተሰምዐኒ ትፍሥሕተ ወሐሤተ። ሃሌሉያ። ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። በአማን ቅዱስ። ስብሐት ለከ ክርስቶስ እግዚእየ ወአምላኪየ ኩሎ ጊዜ። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማያት ከምኡ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ኩሉ ክፉእ ኣድሕነና እምበር፣ ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ካብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንኣብ ወንጌለ መንግስት፣ መንግስቶ ወጽድቆ ዘአወፈየነ አወፈይኩከ። መንግስተ ሰማያት ቀሪባ ኣላ እሞ እመኑን ተነስሑን። ኣውሎጂጭርዮስ ኦ ጐይታ፣ ካብ ወንጌል ማርቆስ ወደ መዝሙርን ሃዋርያን ዝንገር ቃል ባርኽ። ንኽብረ መንግስቱ ንዘለኣለም ኣለም ክብርን ምስጋናን ንዕኡ ይኹን። ወንጌል ማርቆስ ምዕራፍ 1 ካብ ቁጽሪ 7 ክሳብ 13። ንሱ ኸኣ፣ ካባይ ዝብርትዕ ኣነ ደኒነ ንምፍታሕ ስረኻ ሳእኑ ዘይበቅዕ ደድሕረይ ይመጽእ ኣሎ። ኣነ ብማይ ኣጥምቐኩም ኣለኹ፣ ንሱ ግና ብመንፈስ ቅዱስ ከጥምቐኩም እዩ እናበለ ሰበኸ። በቲ ቅነቲ ኮነ ኢየሱስ ካብ ናዝሬት ናብ ገሊላ መጸ። ብዮሃንስ ከኣ ኣብ ዮርዳኖስ ተጠምቀ። ካብ ማይ ምስ ወጸ ብኡ ብኡ ሰማያት ክኽፈታ፣ መንፈስ ድማ ከም ርግቢ ክወርድ ከሎ ረኣየ። ካብ ሰማይ ከኣ ብኣኻ ዝሰመርኩ ፍቱው ወደይ ንስኻ ኢኻ ዝብል ድምጺ መጸ። መንፈስ ቅዱስ ከኣ ብኡ ብኡ ናብ በረኻ ኣውጽኦ። ኣብቲ በረኻ ድማ ሰይጣን እናፈተኖ 40 መዓልቲ ጸንሐ፣ ምስ ኣራዊት ከኣ ነበረ፣ መላእኽቲ እውን ኣገልገልዎ። እዝኒ ዘለዎ ይስማዕ። ንኣምን ቃለ ቅዱስ ወንጌል። ኪዳን ዘነግህ መስዋዕት ዘሰርክ ዘነገሮሙ እግዚእነ አምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ ለእግዚእነ አምላክነ መድኃኒነ ኢየሱስ ክርስቶስ ወትረ የሀሉ ማእከሌየ ወማእከለ ኩልክሙ ሕዝበ ክርስቲያን። ቅዱስ ቅዱስ ኃያል ቅዱስ ሕያው ዘይመውት ዘተወልደ እማርያም እምቅድስት ድንግል ተሣሃለነ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኩንን ሕያዋነ ወሙታነ ተሣሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ለይኩን ቅዱስ ሥሉስ እግዚአብሔር ሕያው ተሣሃለነ እግዚኦ። ለእግዚአብሔር የሀሉ ምስሌክሙ። ምስለ መንፈስከ። አእኩትዎ ለአምላክ ርቱዕ ይደሉ። ዝኾንካን ዘይትልወጥ ንኣኻና መሰረት ጥበባትን ዓቃቢ ኣልባብናን ዓይኒ ልብናን ዘብራህኻልና ጸልማት ሕሊናና ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይ ጥሰ መስቀል ወድኻ ኣድሓንካዮ። ብዘይጠፍእ ቃል ደስካዮ ብትእዛዝካ ድማ ስሕተታት ጠፍአ። ነቲ ዝጠፍአ ደለኻዮ ብሞት ወድኻ እውን ተበጀኻዮ። ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። እግዚኦ። ጐይታ ንውድሰካ ኣለና። ሊቃነ መላእክቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ኦ ጐይታ፣ ዘኣጋእዝቲ ብኣኰቴትን ማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብጻሕን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ብስጋ እተገልጸ ቃል ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቑርካን ጐይታና ኢየሱስ ክርስቶስ እዩ። ስለዚ ኦ ጐይታ ንሕና ባሮትካ ንውድሰካ ኣሎና። ንዌድሰከ። እግዚኦ። ጐይታ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ ንጭኑቕ መንፈስ ሸለል ዘይበለ፣ ነቶም እተሰዱ ዝቕበሎምን ዝረድኦምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ መናን ንጻድቃን ዝምስክረሎም፣ ንንጹሃን መሕደሪኦም ብጽድቂ ንዝጽውዕዎ ሰማዒ፣ ንመበለት ከዳን ዘኽታማት ዝኣሊ፣ ነታ ምራም ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትኮን ተኻላ ቤተ ክርስቲያን ቅኑዕ መርዓ ዝህብ፣ ኦ ጐይታ፣ ከየዕረፍና ኩሉ ሳዕ ንኣኻ እናወደስና ብኡ ኣምሳል መንግስትኻ ብልባትና ንፈልጥ ኣለና። ብኣኻን ብፍቑር ወድኻን ጐይታና ኢየሱስን ብምስጋናን ጽንዓቱን ዘለካ ንዘለኣለም ኣለም። እግዚእነ ኢየሱስ ዘቦቱ ለከ ስብሐት። እኂዝ ለዓለመ ዓለም። ኣሜን። ስብሐት ለአብ ለዘአንቅሀነ እምክቡድ ስብሐት ለወልድ ለዘፈወሰነ እምጽኑዕ ሕማም። ስብሐት ለመንፈስ ቅዱስ ለዘሐወጸነ እምአርያም። ለመንፈስ ቅዱስ። ወመላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ጸሎትና ልመናና ምህላና ኩሉ ተቐቢልካ ድማ መዓት ኣቑርረልና፣ ምሕረት ኣውርደልና። ወዲ ሰብ መወዳእትኡ እንተጸበቐ እሞ ንዓና ድማ መወዳእታ ኩልና ጸብቐልና። ዝሃብካና ዕድመ ንጾም፣ ንጸሎት፣ ንንስሓ፣ ንቁርባን፣ ንፍቕሪ፣ ንሰላም፣ ንስነ ምግባር ክንበቕዓሉ ድማ ንስኻ ርድኣና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳናን ሕደገልና። ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትነ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወልድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ኣምሲኹም? ከመይ ውዒልኩም? ከመይ ቀኒኹም? ኣብ ርሑቕን ኣብ ቀረባን ምሳና ነዚ ናይ ምሸት ጸሎተ ምህልላ ሓቢርኩምና ዘምሰኹም፣ ሰላም እግዚኣብሔር ንዓኻትኩም ኣብ ዘዘለኹሞ ይብጻሕኩም። እግዚኣብሔር ኣምላኽና ሰናይ ፍቓዱ ኮይኑ ኣብ ዕድሜና ነዛ መዓልቲ እዚኣን ነዛ ሰዓት እዚኣን ዝወሰኸና፣ ነታ ዝሃበና ሰዓትን መዓልትን ድማ ኣብ ቤቱ ተረኺብና፣ ኣብ ዘዘለናዮ ኮይንና፣ ብዝገበረልና ከነመስግኖ፣ ብዝደለናዮ ክንልምኖ፣ ብዝኣበስናዮ ድማ መሓረና፣ ይቕረ በለልና ንኽንብሎ፣ ናብ ጸሎት ናብ ምህልላ ክንነቅሕ ሓይልን ክእለትን ስለ ዝሃበና፣ ክብርን ምስጋናን ንዕኡ ይኹን። ጸሎትና ምህልላና ኩሉ ድማ ኣብ እዝኒ እግዚኣብሔር በጺሑ፣ መዓትና ዘቑርር፣ ኩነታትና ዝልውጥ፣ ሕሰምና ድማ ናብ ጣዕሚ ዝቕይር ይግበረልና። ኣቐድም ኣቢልና ወንጌል ማርቆስ ምዕራፍ 1 ቁጽሪ 7ን ቁጽሪ 8ን ብሓንሳእ ስለ ዘለዋ፣ ካብ ቁጽሪ 7 ስጋብ 13 ደጊመ ከንብቦ እየ። ንሱ ኸኣ፣ "ካባይ ዝብርትዕ ኣነ ደኒነ ንምፍታሕ ስረኻ ሰኣኑ ዘይበቅዕ ደድሕረይ ይመጽእ ኣሎ። ኣነ ብማይ ኣጥምቐኩም ኣለኹ፣ ንሱ ግና ብመንፈስ ቅዱስ ከጥምቐኩም እዩ" እናበለ ሰበኸ። በቲ ቅነቲ ኾነ ኢየሱስ ካብ ናዝሬት ናብ ገሊላ መጸ። ብዮሃንስ ከኣ ኣብ ዮርዳኖስ ተጠምቀ። ካብ ሰማይ ምስ ወጸ ብኡብኡ ሰማያት ክኽፈታ፣ መንፈስ ድማ ከም ርግቢ ክወርድ ረኣየ። ካብ ሰማይ ከኣ፣ "ብኡ ብኣኻ ዝሰመርኩ ፍቱው ወደይ ንስኻ ኢኻ" ዝብል ድምጺ መጸ። መንፈስ ከኣ ብኡብኡ ናብ በረኻ ኣውጽኦ። ኣብቲ በረኻ ድማ ሰይጣን እናፈተኖ 40 መዓልቲ ጸንሐ። ምስ ኣራዊት ከኣ ነበረ፣ መላእኽቲ እውን ኣገልገልዎ። እዝኒ ዘለዎ ይስማዕ። ከም ፍቓድ እግዚኣብሔር ኣምላኽና፣ እዚ ቅንያት እዚ ቅንያት ጥምቀት ጐይታናን ኣምላኽናን መድሓኒናን ኢየሱስ ክርስቶስ እነስተንትነሉ፣ እንሓስበሉ፣ ኩሉ ንባባትና እውን ቤተ ክርስቲያንና ዝሰርዓቶ ንጥምቀት ዝምልከት፣ ብዛዕባ ጥምቀት ድማ ዝምህረና እዩ እሞ፣ ኣብዛ ሰዓት እዚኣ ንዓይ ንዓኹም ንኹልና ዝኸውን ኣባይ ሓዲሩ እግዚኣብሔር ክምህረና፣ ክገንሓና፣ ክግስጸና፣ ክመኽረና ፍቓዱ ይኹነልና። ናቱ እምበር ናተይ ከይዛረብ ድማ ብጸሎትኩም ዘክሩኒ። እቲ ቃል ቃሉ ምዃኑ ተረዲእና ድማ ብናይ መንፈስ ኣእዛን ሰሚዕና ክስምዓና ኣምላኽና ናይ መንፈስ መሳኹቲ ኣእዛንና ይኽፈተልና። ነተን ዘለዋና ደቓይቕ ከም ኣርእስቲ ቁጽሪ 11፣ "ካብ ሰማይ ከኣ ብኣኻ ዝሰመርኩ ፍቱው ወደይ ንስኻ ኢኻ" ዝብል ድምጺ መጸ። ካብታ ቁጽሪ 7 እንተ ደኣ ጀሚርና፣ ንሱ ኸኣ፣ "ካባይ ዝብርትዕ ኣነ ደኒነ ንምፍታሕ ስረኻ ሰኣኑ ዘይበቅዕ ደድሕረይ ይመጽእ ኣሎ። ኣነ ብማይ ኣጥምቐኩም ኣለኹ፣ ንሱ ግና ብመንፈስ ቅዱስ ከጥምቐኩም እዩ" እናበለ ሰበኸ። መን እዩ እዚ? ዮሃንስ መጥምቅ እዩ። ናይ ትሕትና ትምህርቲ፣ ናይ ትሕትና ስብከት፣ እቲ ቅድሚኡ ዝነበረ፣ ድሕሪኡ ድማ ዝመጽእ፣ ካብኡ ዝብርትዕ፣ ካብኡ ዝሕይል መስአ፣ ኣብ ኢዱ ሓሰርን እኽልን ዝፈልየሉ ዘለዎ ብርቱዕ፣ ኣነ ንምፍታሕ ሳእኑ እኳ ደኒነ ክፈትሕ ዘይበቅዕ፣ እቲ ድሕረይ ዝነበረ ደድሕረይ ይመጽእ ኣሎ። ኣነ ብማይ ንንስሓ ዝኸውን የጥምቐኩም ኣለኹ። እቲ ድሕረይ ዝነበረ፣ እቲ ቅድመይ ዝነበረ፣ ደድሕረይ ዝመጽእ ዘሎ ግና ብመንፈስ ቅዱስ እዩ ዘጥምቐኩም እናበለ ሰበኸ። ዕብየት ጐይታ፣ ክእለት ጐይታ፣ ሓይሊ ጐይታ፣ ኣነ ኣሳእኑ ክፈትሕ እኳ ዘይበቅዕ፣ ኣነ ብማይ፣ ንሱ ግና ብመንፈስ ቅዱስ ከጥምቐኩም እዩ እናበለ ቀቅድሚ ጐይታ ይሰብኽ ዝነበረ ዮሃንስ መጥምቅ እዩ። ኩሎም ድማ ናብ ሩባ ዮርዳኖስ ናብ ዮሃንስ ክጥመቑ ይመጹ ነበሩ። በቲ ቅነቲ ኮነ፣ ኢየሱስ ካብ ናዝሬት ናብ ገሊላ መጸ፣ ብዮሃንስ ከኣ ኣብ ዮርዳኖስ ተጠምቀ። እዚ ቃል እዚ ዝገርም እዩ። ሎሚ ሓደ በዓል ስልጣን ናብቲ ግዝኡ፣ ሓደ መናጀር ናብ ሰራሕተኛኡ፣ ናብ ሰራሕተኛታቱ፣ ሓደ ጎይታ ድማ ናብ ግሊኡ፣ ኣብ ላዕለዋይን ታሕተዋይን ደርቢ ከለዉ ኣይከድዎም፣ እንታይ ደኣ ንሳቶም እዮም ናባና ምጹ ኢሎም ዝጽውዕዎም። ጎይታ ግና ካብ ናዝሬት ዝኣክል ናብ ገሊላ ብኣድገ በቕሊ፣ ብመኪና፣ ብሰረገላ፣ ብኻልእ ናይ ሽዑ ዝነበራ ናይ መጓዓዝያ ዝጥቀምለን ብኣታተን እውን ኣይተጓዕዘን። ካብ ናዝሬት ናብ ገሊላ ብኢድ ፍጡሩ፣ ብኢድ ባሪኡ፣ ብዮሃንስ ክጥመቕ መጸ፣ ኣብ ዮርዳኖስ ድማ ተጠምቀ። ብኡ ንብኡ ጎይታ ካብ ማይ ምስ ወጸ ድማ ሰማይ ተኸፍተ፣ መንፈስ ድማ ከም ርግቢ ክወርድ ከሎ ረኣየ። ጎይታ ብኣካለ ስጋ ኣብ ሩባ ዮርዳኖስ ኣሎ። መንፈስ ቅዱስ ድማ ከም ርግቢ ወሪዱ ድማ ኣብ ጎይታ ክቕመጥ ድማ ተራእየ። ካብ ሰማይ ከኣ ብኣኻ ዝሰመርኩ ፍቱው ወደይ ንስኻ ኢኻ ዝብል ድምፂ መጸ። ቅድሚ ዝኾነ ይኹን ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ዝመስከረሉ እግዚኣብሔር ኣቦ ባዕሉ እዩ። እዚ ኸ መን እዩ? እዚ ኸ እንታዋ እዩ? እዚ ኸ ካበይ ዝመጸ እዩ ከይብሉ ኣቐዲሙ ብኣኻ ዝሰመርኩ ፍቱው ወደይ ንስኻ ኢኻ ዝብል ድምፂ መጸ። እዚ ድምፂ እዚ መንነት ክርስቶስ ዝገልጽ፣ እንታይነት ክርስቶስ ዝገልጽ፣ ክርስቶስ ወዲ ኣምላኽ ምዃኑ፣ ክርስቶስ ካብ እግዚኣብሔር ኣቦ ተላኢኹ መጺኡ ምዃኑ፣ እቲ ዝለኣኾ እግዚኣብሔር ኣቦ እንሆ ብኡ ዝሰመርኩ ፍቱው ወደይ ንስኻ ኢኻ ዝብል ድምፂ መጸ። እዚ ዝኣክል ምስክር ብዛዕባ ጎይታ ከሎ፣ ሎሚ ንክርስቶስ ብኻልእ ትሪኦ ዓለም፣ ሎሚ እውን ዓለም ካብዚ ምስክር እዚ ወፂኣ ናታ ዝኾነ ኣረኣእያ ወይ ድማ ናታ ዝኾነ ሚዛን ክትህብ ኢና እንሪኦ። እዚ ጎይታልና እንቕበሎ፣ ኣብ መስቀል ዝተሰቕለልና፣ ዝተበጀወና፣ ደሙ ብምፍሳስ፣ ስግኡ ብምቑራስ፣ ህይወት ዝኾነና ምስክሩ መጀመርያ ባዕሉ እግዚኣብሔር ኣቦ እዩ። ናተይ ናትኩም ግደ እምበኣር እንታይ እንተ ደኣ ኢልና፣ ነቲ እግዚኣብሔር ኣቦ ዝመስከረሉ ንዕኡ ክንሰምዖ፣ ሰሚዕና ድማ ክንእዘዞ ጥራሕ እዩ። ታዋኢ ኸይንብል፣ ብዛዕባ መንነቱ መግለጺ ኸይከብደና፣ ከቢድና ኸይንዳናገር፣ መን ኢልና እውን ዘይናቱ ከይንህቦ፣ ከይነትሕቶ፣ ከይነቕልሎ፣ ባዕሉ እግዚኣብሔር ኣቦ ብኡ ዝሰመርኩ ፍቱው ወደይ ንስኻ ኢኻ ዝብል ድምፂ መጸ። ንሕና እምበኣር ነዚ ቃል እዚ ሰሚዕና፣ ነቲ እግዚኣብሔር ኣቦ ዝመስከረሉ፣ ነቲ መንፈስ ቅዱስ ድማ ከም ርግቢ ኣብ ልዕሊኡ እተቐመጠሉ፣ ንዕኡ ንጎይታ ክንሰምዖ፣ ሰሚዕና ክንእዘዞ፣ መስቀሉ ጸይርና ድማ ደድሕሪኡ ክንስዕብ እዩ ሓላፍነትና። ኣብ ትንቢት ኢሳይያስ ምዕራፍ 42 ቁጽሪ 1፣ እንሆ ዝድግፎ ባርያይ፣ ሕሩየይ፣ ነፍሰይ ብኡ ባህ ዝብላ፣ መንፈሰይ ኣብ ልዕሊኡ ኣሕዲረ ኣለኹ። ንሱ ነህዛብ ፍትሒ ክኸውን፣ ንሱ ነህዛብ ፍትሒ ከውፅኣሎም እዩ። ቅድሚ እዚ ኣብ ሩባ ዮርዳኖስ ዝተዘርበ ቃል፣ እዚ ኣብ ትንቢት ኢሳይያስ እንሰምዖ ዘለና፣ ቅድሚ 700 ዓመት ቅድሚ ጎይታ ምውላዱ፣ ቅድሚ ጎይታ ናብዚ ዓለም እዚ ምምፅኡ፣ እንሆ ዝድግፎ ባርያይ፣ ሕሩየይ፣ ነፍሰይ ብኡ ባህ ዝብላ፣ መንፈሰይ ድማ ኣብ ልዕሊኡ ኣሕዲረ ኣለኹ። ንሱ ድማ ንህዛብ እንታይ ክገብሮም እዩ? ፍትሒ ከውፅኣሎም እዩ። ስለ ቃሉ ኣምላኽና ምስጋና ይብፅሓዮ። ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ጥምቀት ኮነ፣ ልደት ኮነ፣ ናብዚ ዓለም እዚ ምምፃእ ኮነ፣ ኦቨርናይት ዝመፀ ኣይኮነን። ብሃንደበት ተፈጸመ ኣይኮነን። ብሃንደበት ዝመፀ ኣይኮነን። ተፈላለዩ ነቢያት ስለ ጽንሰቱ፣ ስለ ልደቱ፣ ስለ ጥምቀቱ፣ ስለ ስጋብ ዕርገቱ፣ ስጋዕ ስለ ዳግማይ ምጻቱ ብነቢያት ዝተነግረሉ እዚ ቃል እዚ ምስቲ ከነንብቦ ዝጸናሕና ናይ ነቢይ ኢሳይያስ ድማ ዝሰማማዕ እዩ። ኣብ መዝሙር ዳዊት መዝሙር 2 ቁጽሪ 7 እውን፣ "እግዚኣብሔር ይቤለኒ ወልድየ ኣንተ ወኣነ ዮም ወለድኩከ።" እግዚኣብሔር በለኒ፣ "ንስኻ ወደይ ኢኻ፣ ኣነ ድማ ሎሚ ወለድኩኻ።" መዝሙር ዳዊት መዝሙር 2፣ "እግዚኣብሔር ይቤለኒ ወልድየ ኣንተ ወኣነ ዮም ወለድኩከ።" እግዚኣብሔር በለኒ፣ "ንስኻ ወደይ ኢኻ፣ ኣነ ድማ ሎሚ ወለድኩኻ።" እዚ ቃል እዚ ስለ መን እዩ እንተ ደኣ ኢልና፣ ስለ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እዩ። ኣብ ወንጌል ማርቆስ ኣብ ምዕራፍ 9 ቁጽሪ 7 እውን፣ ደመና መጺኡ ኣጎልበቦም፣ ካብቲ ደመና ኸኣ "እዚ ዘፍቅሮ ወደይ እዩ፣ ንዕኡ ስምዕዎ" ዝብል ድምፂ መጸ። እቲ ኣብ ሩባ ዮርዳኖስ ዝተዘርበ፣ ኣብ ሩባ ዮርዳኖስ ዝተነግረ፣ ኣብ ሩባ ዮርዳኖስ ድማ ዝተሰምዐ ድምፂ ዳግማይ ድማ ኣብ ገቦ ደብረ ታቦር ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንጴጥሮስን ነቶም ክልተ ኣሕዋት ዮሃንስን ያዕቆብን ሒዙ ናብቲ እምባ ምስ ደየበ፣ ኤልያስ ካብ ብሔረ ህያዋን፣ ሙሴ ድማ ካብ ብሔረ ምዉታን ኣብኡ መጺኦም ምስ ጎይታ ክዛረቡ ከለዉ፣ ናይ እግዚኣብሔር ኣቦ ድማ ብደመና ንዓታቶም ደመና ምስ ኣጎልበቦም፣ ካብቲ ደመና ኸኣ ልክዕ ከምቲ ኣብ ሩባ ዮርዳኖስ ዝተዘርበ ቃል፣ "እዚ ዘፍቅሮ ወደይ እዩ፣ ንዕኡ ስምዕዎ" ዝብል ድምፂ መጸ። ቃሉ ዘይትሰምዕ ነፍሲ፣ ንቃሉ ሰሚዓ ዘይትእዘዝ ነፍሲ፣ ብቃሉ ዘይትምራሕ ነፍሲ እንታይ እያ እንተ ደኣ ኢልና፣ ምውት እያ። "እንሆ ዘፍቅሮ ወደይ፣ ንዕኡ ስምዕዎ" ዝብል ድምፂ መጸ። ንሕና ሎሚ እዚ ድምፂ እዚ ነለልዮ ዶ ኣሎና? ኣለሊና ንሰምዖ ዶ ኣለና? ሰሚዕና ንነብረሉ ዶ ኣለና? ሰሚዕና ዝተኣዘዝናዮ ዶ ንፍጽመሉ ኣለና? ሰሚዕና ናብ ሰማይ ዶ ንጥምተሉ ኣሎና? ምኽንያቱ እዚ ቃል እዚ ዝንገረና ዝንበበልና ዘሎ ንመን እዩ እንተ ደኣ ኢልና ንዓና እዩ። ነቲ ብኡ ዝሰመርኩ ፍቱው ወደይ ንዕኡ ስምዕዎ። ብኡ ዝሰመርኩ ፍቱው ወደይ ንስኻ ኢኻ ዝብል ድምፂ ካብ እግዚኣብሔር ኣቦ ካብ ሰማይ ብደመና ዝመጸ ሎሚ ንዕኡ ሰሚዕና ክንእዘዝ፣ ንዕኡ ሰሚዕና ድማ ብኡ ክንነብር ህይወትና ኸነድሕን እዩ። ንኻልእ ኣይኮነን እዚ ቃል እዚ ዝንገር ዘሎ። ንምፍላጡ ጥራሕ ኣይኮነን፣ ፈሊጥና ክንነብረሉ፣ ፈሊጥና ክንእዘዘሉ። ቃሉ ክንፈልጥ ጥራሕ ኣይኮንናን ንጽዕር፣ እቲ ዝፈለጥናዮ ቃሉ ዝያዳ ኩሉ ብመን ይዛረብ ከም ዘሎ ንክርስቶስ ንመድሓኒና ክንፈልጠሉ እዩ። ምኽንያቱ እንሆ ብኡ ዝሰመርኩ ወደይ፣ እንሆ እዚ ዘፍቅሮ ወደይ እሞ ንዕኡ እንታይ ግበርዎ? ስምዕዎ። ሰሚዕና ኸ እንታይ ክንገብሮ? ክንእዘዞ። ከምቲ ኣዴና ቅድስት ድንግል ማርያም ኣብ ዝሓለፈ ተምሃርናዮ እንታይ ኢላቶም? ንሱ ዝብለኩም ኩሉ ግበሩ። ክትገብር ተኾንካ ክትሰምዕ ኣለካ። ሰሚዕኻ ተዘይጌርካ ግና ብምስማዕ ጥራሕ ህይወት የለን። ብምስማዕ ጥራሕ ድሕነት የለን። ብምስማዕ ጥራሕ ድማ ዘለዓለማውነት የለን። ኣብ መልእክቲ ጳውሎስ ናብ ሰብ ቆሎሴ ምዕራፍ 1 ቁጽሪ 13 ንሱ ካብ ስልጣን ጸልማት ዘውፅኣና ናብታ መንግስቲ ፍቁር ወዱ እውን ኣእተወና። ክብሪ ንኣምላኽ ይኹን። ንሱ ካብ ስልጣን ጸልማት እንታይ ገበረና? ኣውፅኣና። ናብታ መንግስቲ ፍቁር ወዱ እውን ኣእተወና። እዛ ናይ ፍቁር ወዱ መንግስቱ ንኹልና እያ ተዋሂባትና። ኣብዛ መንግስቲ እዚኣ ባርያን ጭዋን፣ ኣይሁዳውን ጽርኣውን፣ ጸሊምን ቀይሕን፣ ኣመሪካውን ኣፍሪቃውን የለን። ነቲ ብኡ ዝሰመርኩ ፍቱው ወደይ እዚ እሞ ንዕኡ ስምዕዎ፣ ንዕኡ ድማ ተኣዘዝዎ እተባሃልና ሰሚዕና እንተ ደኣ ተኣዚዝና፣ ሰሚዕና እንተ ደኣ ስዒብናዮ፣ ሰሚዕና ድማ ዝብለና እንተ ደኣ ጌርና ናብታ ናይ ፍቁር ወዱ መንግስቲ ክንኣቱ ኩልና እንታይ ኣለና? ዕድል ኣለና። ናብቶም ናቱ መጸ፣ እቶም ናቱ ግና ኣይተቐበልዎን። ነቶም እተቐበልዎ ግና ውሉድ ኣምላኽ ክኾኑስ እንታይ ሃቦም? መሰል ውሉድነት ሃቦም። ሎሚ ናቱ ንኹን። እዚ ቃል እዚ ሎሚ ናባና እዩ። እዚ ቃል እዚ ሎሚ ንዓይ ንዓኹም እዩ። ናቱ ንኹን መሰል ውሉድነት ክንረክብ፣ ናቱ ንኹን ኣብታ ናይ ፍቁር ወዱ መንግስቲ ተሳተፍቲ ክንከውን። እሞ ከም ቃሉ ክንነብር እግዚኣብሔር ይሓግዘና። ካብ ሰማይ ብኣኻ ዝሰመርኩ ፍትው ወደይ ንስኻ ኢኻ ዝብል ድምፂ መጸ። እዚ ቃል እዚ ነይሩ ኣሎ፣ ንዘለኣለም ድማ ክነብር እዩ። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ። እሞ ብህያው ቃሉ ንመራሕ፣ ብዘለኣለማዊ ቃሉ ድማኒ መገድና፣ መብራህትና፣ መምርሒና እሱ ክኸውን እግዚኣብሔር ንኹልና ይርድኣና። እቲ ኣብ ዮሃንስ መጥምቅ ዝነበረ ትሕትና ኣባና ኣብ ኩልና ክሓድር ድማ እግዚኣብሔር ጸግኡ የብዝሓልና። ምኽንያቱ ንሱ ካባይ ዝብርትዕ እዩ። ኣነ ደኒነ ንምፍታሕ ስረኻ ሳእኑ ዘይበቅዕ ደድሕረይ ይመጽእ ኣሎ። ኣምላኽና መጀመርያ ብምፍላጥ ብገለ ዘይኮነ፣ ኣምላኽና መጀመርያ ብምንታይ እዩ ዝግልገል? ብትሕትና እዩ ዝግልገል። ንእሽተይ ትኹን ዓባይ፣ ብዙሕ ይኹን ውሑድ፣ ኣገልግሎትና ብትዕቢት ተኾይኑ፣ ብዘይትሕትና እንተ ደኣ ኮይኑ እንታይ እዩ? ጻዕሪ ኸንቱ እዩ። ሓደ ሓደ ግዜ ፈጣሪ ዝኣክል ኣብ ትሕቲኡ ኮይኑ ክጥመቕ ከሎ ከም ሰብ ሎሚ ተንኸውንሲ እንታይ ኮን ምገበርና? ኣነ እኮ ንኣምላኽ ወዲ ኣምላኽ ዘጠምቕ እየ። ኣምላኽ ወዲ ኣምላኽ ኣብ ትሕተይ ኮይኑ ዝጥመቕ እኳ ኢልና ሰብ ምረገጽና። ከምቲ ኣቦና ብጥምቀት ዝመሃሩና ግና ዮሃንስ እንታይ ኢሉ ነይሩ? ኣይከውንን እዩ ኢልዎ ነይሩ። ጎይታ ግና እንታይ ኢልዎ? ኩሉ ጽድቂ ክንፍጽም ይግብኣና እዩ እሞ ሕጅስ ይኹን ደኣ ኢሉ ምስ ፈቐደሉ ፍቓድ ፈጣሪኡ ተቐቢሉ ድማኒ ትእዛዙ ድማ ፈጸመ። እሞ ንዮሃንስ ትመስል ነብሲ ይሃበና። ኣገልግሎትና ኣገልግሎት ዮሃንስ ብትሕትና፣ ኣገልግሎትና ድማ ኣገልግሎት ዮሃንስ ብጥብዓት ክኸውን፣ ከምቲ እግዚኣብሔር ዝተሓጎሰሉ ሎሚ ድማ ኣገልግሎትና ኣምላኽ ዝሕጎሰሉ፣ ነብሳት ዝድሕናሉ፣ ንሕና ድማ መወዳእታና ጸቢቑ ገጽ ኣምላኽና እንሪኦሉ ይግበረልና። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ጽን ኢልኩም ስለ ዝሰማዕኹምኒ ኣብ ትገብርዎ ጸሎት ድማ እግዚኣብሔር ጽን ኢሉ ይስማዕኹም። ብሩኽ ምሸት ይግበረልና። ወልድ ወመንፈስ ቅዱስ፣ ወመንፈስ ቅዱስ ናይኹኖ መድሓኒ ክርስቶስ፣ መድሓኒ ክርስቶስ። ብስም ቅዱስ ስምካ ብንጹሕ ሕሊና፣ ንጹሕ ሕሊና ኣብ ዙርያ መቕደስካ ንርከብ ኣሎ፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ስጋ ነፍስ፣ ድሕነት ስጋ ነፍስ፣ በጃ ኩሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ በጊዕ ፋሲካና፣ በጊዕ ፋሲካና፣ ጎይታ ጎይቶት ልዑል፣ ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ፣ ኣሜን ሃሌሉያ። ኣልፋ ኦሜጋ፣ ኣልፋ ኦሜጋ። ማርያም ተዓቢ እምኩሉ ፍጥረት፣ ማርያም ተዓቢ እምኩሉ ፍጥረት፣ ኢያውዓያ እሳተ መለኮቱ፣ ኢያውዓያ እሳተ መለኮቱ፣ ኢያውዓያ እሳተ መለኮቱ፣ ኢያውዓያ እሳተ መለኮቱ፣ ማርያም ተዓቢ እምኩሉ ፍጥረት፣ ማርያም ተዓቢ እምኩሉ ፍጥረት፣ ኢያውዓያ እሳተ መለኮት፣ ኢያውዓያ እሳተ መለኮት፣ ኢያውዓያ እሳተ መለኮት፣ ኢያውዓያ እሳተ መለኮት፣ ማርያም ተዓቢ እምኩሉ ፍጥረት፣ ማርያም ተዓቢ እምኩሉ ፍጥረት፣ ኢያውዓያ እሳተ መለኮት፣ ኢያውዓያ እሳተ መለኮት፣ ኢያውዓያ እሳተ መለኮት፣ ኢያውዓያ እሳተ መለኮት፣ ማርያም ተዓቢ እምኩሉ ፍጥረት፣ ማርያም ተዓቢ እምኩሉ ፍጥረት፣ ኢያውዓያ እሳተ መለኮት፣ ኢያውዓያ እሳተ መለኮት፣ ኢያውዓያ እሳተ መለኮት፣ ኢያውዓያ እሳተ መለኮት። ሓደ መዝሙር። ኩሎም ይብልዋ በኣሕብሮ፣ ኩሎም ይብልዋ በኣሕብሮ፣ ቅድስተ ቅዱሳን፣ ቅድስተ ቅዱሳን ማርያም፣ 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 ኩሎም ይብልዋ በኣሕብሮ፣ ኩሎም ይብልዋ በኣሕብሮ፣ ቅድስተ ቅዱሳን፣ ቅድስተ ቅዱሳን ማርያም፣ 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 ኩሎም ይብልዋ በኣሕብሮ፣ ኩሎም ይብልዋ በኣሕብሮ፣ ቅድስተ ቅዱሳን፣ ቅድስተ ቅዱሳን ማርያም፣ ቅድስተ ቅዱሳን፣ ቅድስተ ቅዱሳን ማርያም፣ ቅድስተ ቅዱሳን፣ ቅድስተ ቅዱሳን ማርያም፣ ቅድስተ ቅዱሳን ቅድስተ ቅዱሳን ማርያም። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ራእይ ስለ ኩሉ እግዚኣብሔር ምስጋና ይብጽሓዮ። ኣሜን። ሕጉስ ተሎ ይዘምር፣ ጸበቦ ተሎ ድማ ይጸሊ ኢልና እሞ፣ ኣብ ጸበባና ካብ ጸበባ ዘሳግር፣ ጸልማት ዘብርህ፣ ዝጎበጠ ዘቕንዕ ምዃኑ ፈሊጥና ብእምነት ንጸሎት ንምህላ ክንቀርብ፣ ኣብ ሓጎስና ድማ ኩሉ ምንጪ ሓጎስ ምዃኑ ፈሊጥና ብመዝሙር ከነመስግኖ ድማ ኣመስገንቲ ይግበረና። ኣሜን። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ኣሜን። ኣብ ቤትካ ተረኺብና፣ ኣብ ዘዘለናዮ ኮይንና እውን ንዓኻ ከነመስግን፣ ንዓኻ ክንልምን፣ ሕደገልና ክንብል፣ ንጸሎት ንምህልላ ክንነቅሕ ሓይልን ክእለትን ስለ ዝሃብካና ክብርን ምስጋናን ንዓኻ ይኹን። ኣሜን። ድለዩ ክትረኽቡ፣ ለምኑ ክወሃበኩም፣ ማዕጾ ኳሕኳሕ ኣብሉ ክኽፈተልኩም ኢልካና ኢኻ እሞ፣ ነዚ ቃል እዚ ተስፋ ጌርና ኢና። ተኳሕኲሕካ እትኸፍት፣ ተደሊኻ እትርከብ፣ ተጸዊዕኻ እትምልስ፣ ተለሚንካ ድማ እትህብ ኣምላኽ ምዃንካ ፈሊጥናን ተረዲእናን ኢና ክንልምን፣ ክንጽሊ፣ ክንምህለል ጸኒሕና እሞ ከም ቃልካ ግበረልና። ዘጉደልናዮ መሊእኻ፣ ተጋገናዮ ኣሪምካ፣ ኣብ እዝንኻ ዝበጽሕ፣ ኣብ እዝንኻ በጺሑ ድማ ሃለዋትና ዘፍልጥ ግበረልና። ቅዱስ እግዚኣብሔር ኣምላኽና፣ ኣብዛ ሰዓት እዚኣ ኣብ ጸልማት፣ ኣብ ስቓይ፣ ኣብ እህህታ፣ ኣብ ቃንዛ፣ ኣብ ጥምየት፣ ኣብ ጽምኢ፣ ኣብ መከራ ዘለዉ ብዙሓት ኣለዉ ብዓለም ምሉእ። ንኹሎም ድማ መከረኦም፣ ጸልማቶም፣ ሕማሞም፣ ስቓዮም፣ ጭንቆም ኩሉ ክትቅንጥጥ እትኽእል ኣምላኽ ኢኻ እሞ፣ ኩሉ ነገር ንዓኻ ኣሕሊፍና ንህበካ ኣለና። ኣቱም እትጽዕሩን ጾር ዝኸበደኩምን ናባይ ንዑ ከዕርፈኩም ኢልካና ኢኻ እሞ፣ ንስኻ ንኹልና ዝኸውን ሰላምካ፣ ዕረፍትኻ ኣለካ እሞ፣ ናባኻ ጾርና ነውድቖ ኣለና። ናይ ሃገርና፣ ናይ ህዝብና፣ ናይ ጎረባብትና ድማ ይኣክል በለና። ቅዱስ እግዚኣብሔር ኣምላኽና፣ ዝሓለፈ ሓሊፉ፣ ተረፈ ናይ ፍቕሪ፣ ናይ ሰላም፣ ናይ ሰናይ ጉርብትና ግበረልና። ልቢ ሃበና፣ ሰላም ክንሰብኽ፣ ፍቕሪ ክንደሊ፣ ሰናይ ክንደሊ፣ ሕውነት ከነጽንዕ ድማ ውሽጥና እስኻ ተቖጻጸሮ። ዝወለድናዮም ኩሎም ኣወዳቶም ኣዋልዶም ባርኸልና። ንዓኻ ዝኾኑ ግበረልና። ንዓኻ ተኾይኖም ንዓና ኾኑ፣ ነብሶም ኾኑ። ንዓኻ ዘይከውን ንማንም ኣይከውንን እዩ እሞ፣ እስኻ ከተጽልሎም ናባኻ ነውድቖም ኣለና። ናባኻ ነጸግዖም ኣለና። ርኢና ከይንስእኖም እንታይ ደኣ፣ ዝያዳ ኩሉ ንዓኻ ተኾይኖም፣ እግዚኣብሔር ኣምላኽና፣ ካብ ኩሉ ሕማቕ ነገር ሓሊኻ ኣብ ዓቢ ነገር ኣብጽሓልና። ብውሉዶም ዝጓሃዩ የሐጉሰልና። ውሉዶም ጠፍእዎም ምለሰልና። ቅዱስ እግዚኣብሔር ኣምላኽና ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና ንህዝብና ንጎረባብትና ኣብ መንጎና ሰላም ሃበና። ወዲ ሰብ መወዳእትኡ እንተጸበቐ እዩ እሞ መወዳእታ ኩልና ኣጸብቐልና። ነብሳተ ኣግብርቲከ ወኣእማቲከ ተስፋ ሚካኤል ገብረ እግዚኣብሔር ኤልሳቤጥ፣ ነብሲ ኩሎም ሰማእታተ ኤርትራ ናይ ነብሲ ዕረፍቲ ሃበልና። ኣብ ሓዘን ዘለዉ ጸናንዓልና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማኢታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ወአምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ኦርቶዶክስ ኃይለ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስከ ኩሉ ሰማያት። እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ሓልወና፣ ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ዕጽፍን ድርብን ኮይኑ ይውረድ። እግዚኣብሔር ይቀበሎ፣ ኣብ ሰማይ ይዕረግ። ክብርን ምስጋናን ንኣምላኽ ይኹን።